راديو إرنا راديو إرنا كاب كتما باريس محلالف بإرتوان غازت إنياتا زدالو نتسا راديو ኢትዮጵያ ኤርትራውያን ሓተት ተዕቁባ ዘጋጥሞም ዘሎ ናይ ምዝገባ መሰናኽል ይቕጽል። ፕረዚደንት ሱዳን ነበር ዑመር ሐሰን አልበሽር ናብ ኣህጉራዊ ቤት ፍርዲ ክቐርብ እዩ። ዩጋንዳ ፕረዚደንት ሙሴቬኒ ኣብ ምርጫ ከይሳተፍ ዝእግድ ክሲ ናብ ዞባዊ ቤት ፍርዲ ምብራቕ ኣፍሪቃ ቀሪቡ። ሰላም ዘኸበርኩም ሰማዕቲ ሬድዮ ኢረና ሎሚ ረቡዕ 12 ለካቲት 2020 እዩ። ናይ ሰዓት ዚ ፈነወና بزرزر نايزي أقدمو سمعكمو أرستا زينا مس فلمه سومناو مدب أفريقا أب سومونزي بعوض أرقاي كلو نايو كاتسيلو دما بتسفيت يوهانس كابعد إنجليز ناتدالو وزغرب مدب تتعمو كنسعب الكومينا كساف تسامي مسانا كتسانحو بغبري نعدم. هذه إذاعة إرنا زينا بزرزر ኣብ ኢትዮጵያን ኤርትራውያን ብጥሙር ዝዋሃብ ዝነበረ ዕቁባ ኣብ እዋን እዚ በብውልቂ ምጽራይ እናተገብረሉ ክቕጽል ምዃኑ ምስ ትካል ኣህጉራዊ ማሕበር ስደተኛታት ቅርበት ዘለዎም ወገናት ንሬድዮ ኢረና ሓቢሮም። ኣቐዲሙ ናብ ኢትዮጵያ ዝሰግሩ ኤርትራውያን ብዘይ ዝኾነ ዕንቅፋት እዮም ዕቁባ ዝውሃቡ ነይሮም። ኣህጉራዊ ማሕበር ስደተኛታት ካብ ናብን ስደተኛታት ዝእከበሉ ማእከላት መጻረይ ጉዳይ ስደተኛታት እንዳባጉናን ማዓስከራትን ንምብፅጻሕ ናይ ነዳድን ባጀትን ዋሕዲ ከም ዘጋጠሞ ኣቐዲሙ ተቓሊሑ። ኣብ ርእሲ እዚ ብወግዒ ዘይተሓበረ ኣሰራርሓ ብደውባት ንዝሰግሩ ይኹኑ ብመንገዲ ኤርፖርት ንዝኣቱ ኤርትራውያን ዕቁባ ንምሕታት ውልቃዊ ፍሉይ ጉዳይ እንተዘይብሎም ኤርትራውያን ብምዃኖም ጥራይ ዝወሃብ ዝነበረ ዕቁባ መሰናኽል ገጢሞ ይርከብ። እዚ ድማ ምስቲ መራሕቲ ኤርትራን ኢትዮጵያን ዝበፅሕዎ ስምምዕን ኣብ መንጎ ክልቲአን ሃገራት ርክብ ሰላም ተጀሚሩ ብዝብል ክኸውን ከም ዝኽእል ግምታት ኣሎ። ይኹን እምበር ሕጂ እውን መስርሕ መቕባል ኤርትራውያን ሓተት ዕቁባ ደው ከም ዘይበለ ሬድዮ ኢረና ዝተወከሰቶም ምስ ትካል ስደተኛታት ቅርበት ዘለዎም ወገናት ኣረድዮም። ኣብ ኢትዮጵያ ቤተሰብ ዘለዎም ኣብ ማዓስከራት ዕቁባ ክሓተቱ ናብ ዓድዋ፣ መቐለ፣ ኣዲስ ኣበባን ካልኦት ከተማታት ሃገርን ብዘይ ጸገም ይሰግሩ ምህላዎም ኣገንዚቦም። እቶም ምንጭታት ብተወሳኺ ማዓስከራት ኢትዮጵያ ብብዝሒ ኤርትራውያን ዓለቕሊቑ ከም ዘሎ ብምንጻር ኣብ ሽረ፣ መቐለን፣ ዓድዋን ካልኦት ከተማታት ትግራይን ዕቁባ ብምሕታት ናብ ማዓስከራት ክኣትዉ ዝደልዩ ኤርትራውያን ብብዝሒ ከም ዝረኣዩ ኣመልኪቶም። መንግስቲ ኢትዮጵያ ፍሉይ ፖለቲካዊ ጉዳይ ዘለዎም ተዘይኮይኑ ንኤርትራውያን ዕቁባ መሃብ ደው ኣቢሉ እናተባህለ ብማሕበራዊ ሚድያታት ዝርጋሕ ዘሎ ሓበሬታ ኣብታ ሃገር ዝርከባ ትካላት ስደተኛታት ሓቅነት ከም ዘይብሉ እየን ዝገልጻ። እቲ መንግስቲ ከምዚ ዓይነት ስጉምቲ ክወስድ እንተኮይኑ እንተወሓደ ንላዕለዋይ ኮሚሽን ስደተኛታት ሕቡራት ሃገራት ዩኤንኤችሲአር ከፍልጥ ከም ዘለዎ እውን እቶም ነዚ ሓበሬታ ዝሃቡ ወገናት ጠቒሶም። ኣብ ዝሓለፈ ዓመት ጥራይ በብውልቆምን ምስ ስድራ ቤታቶምን ሰገሩ ልዕሊ 72,000 ኤርትራውያን ሓተት ዕቁባ ኣብ ኢትዮጵያ ከም ዘለው ሕቡራት ሃገራት ኣብ ዓመታዊ ጸብጻቡ ኣስፊሩ ይርከብ። ንሱዳን 30 ዓመታት ዝመርሐ ፕረዚደንት ነበር ጀነራል ዑመር ሐሰን አልበሽር ናብ ኣህጉራዊ ቤት ፍርዲ ክቐርብ ምዃኑ ንላዕለዎት ሰበስልጣን መሰጋገር መንግስቲ ሃገር ብምጥቃስ ማዕከናት ዜና ሓቢረን። ብሉኣላዊ ባይቶ ሱዳን ዝፍለጥ መሰጋገር መንግስቲ ሃገር እቲ ፕረዚደንት ነበር በቲ ተኸሲስሉ ጸንሐ ጉዳያት ኣብ ኔዘርላንድስ ከተማ ሄግ ናብ ዝርከብ ኣህጉራዊ ቤት ፍርዲ ከረክቦ ወሲኑሎ። ዝሓለፈ ዓመት ኣብ ወርሒ ለካቲት ካብ ስልጣኑ ዝተኣልየ አልበሽር ብዘይካቲ ኣብ ውሽጢ ሃገሩ ዝኽሰሰሉ ዘሎ ከም ብልሽውና፣ ዝርገስ ስልጣን፣ ማእሰርትን፣ ምግፋዕ ዜጋታትን ካልእን ዝብል ጉዳያት ኣንጻር ሰብኣውነትን ኩናትን ዝርከቦ ብሓሙሽተ ገበናት እውን ኣብ ኣህጉራዊ ቤት ፍርዲ ክድለይ ጸኒሑ። እቲ ፕረዚደንት ነበር ኣብ ዝተታሓዘሉ ናብ ኣህጉራዊ ቤት ፍርዲ ክቐርብ ዘሄግ ኣብ 2009 ከምኡ ድማ 2010 ክልተ ግዜ ኣዋጅ ምውፁ ይዝከር። ንኡጋንዳን 34 ዓመታት ዝመርሕ ዘሎ ፕረዚደንት ዮዌሪ ሙሴቬኒ ኣብ ዝመጽእ ዓመት ኣብ ዝካየድ ምርጫት ሃገር ንኸይሳተፍ ዝጽውዕ ጠለባት እናሓየለ ይመጽእ ኣሎ። ብፍላይ ህቡብ ድምፃዊ ነበር ቦቢ ዋይን ኣብ ምርጫት ሃገር ንኽዕወት ዝገብሮ ዘሎ ጎስጓስን መንግስቲ ዝገብረሉ ጸቕጥን ነዚ ዘጉልሕ። ኣብ ካምፓላ ዝመደበሩ ክኢላ ሕጊ ማብሪዝ ኳንካ ድማ ነቲ ጉዳይ ካብ ዩጋንዳ ወጻኢ ኣብ ታንዛንያ ከተማ ኣሩሻ ናብ ዝርከብ ዞባዊ ቤት ፍርዲ ምብራቕ ኣፍሪቃ ወይ ዘ ኢስት ኣፍሪካን ኮርት ኦፍ ጃስቲስ እዩ ኣስጊርዎ። ሙሴቬኒ ናብ ምርጫ ዝወዳደር ዕድመ ፕረዚደንት ዝግድብ ዓንቀጽ ቅዋም ብምቕያር ኣብ ዝመጽእ ዓመት ንዝካየድ ምርጫ ክሳተፍ ንዝወሰደ ስጉምቲ ብትሪ ዝኾነነ እቲ ክኢላ ሕጊ ቤት ፍርዲ ምብራቕ ኣፍሪቃ ኣብዚ ጉዳይ ሕጋዊ ብይን ክህበሉ እዩ ክሲ ኣቕሪቡ። እቲ ቤት ፍርዲ ኣብ ሰሙን እዚ ብይን ክህብ ትጽቢት እኳ እንተሎ ኣብ ውሳኔ ፕረዚደንት ሙሴቬኒ ዘምጽኦ ለውጢ ከም ዘየለ ዝተፈላለዩ ወገናት የመልክቱ።
ኣብ ለካቲት 2021 ኣብ ዝካየድ ምርጫት ሃገር ካብ 1984 ኣትሒዙ ኣብ ስልጣን ዘሎ ሰልፊ ምንቅስቓስ ሃገራዊ ጽንዓትን መራሒኡ ፕረዚደንት ዮዌሪ ሙሴቬኒን ክዕወቱ ምዃኖም ተገሚቱሎ እንተኾነ ን10 ዓመታት ብምድንጋር ኣብ ስልጣን ይቕጽል ከም ዘሎ ዝገልጹ ተቃውምቲ ድሮ ነቐፌታቶም የስምዑ ኣለዉ ኣብ ምብራቕ ኣፍሪቃ ኣብ ስልጣን ንዝነውሐ ዓመታት ጸንሐ መራሒ ፕረዚደንት ዩጋንዳ ዮዌሪ ሙሴቬኒ ኮይኑ ን29 ዓመታት ኣብ ስልጣን ብምጽንሑ ኣብ ቀርኒ ኣፍሪቃ ቀዳማይ ደረጃ ሒዙ ዝርከብ ፕረዚደንት ኢሳያስ ኣፈወርቂ ድማ ንሙሴቬኒ ይስዕቦ ዜና ኣብዚ ይፍጸም ሬድዮ ኤረና ሬድዮ ኤረና ካብ ከተማ ፓሪስ ዝመሓላለፍ ብኤርትራውያን ጋዜጠኛታት ዝዳሎ ነፃ ሬድዮ እዩ ሰላም ክቡራት ሰማዕቲ ሬድዮ ኤረና ስዕቡ ዝቐርብ ትሕዝቶና ኣፍሪቃ ኣብ ሰሙን እዩ ዓወት ኣረጋይ ኣዳሊወሎ ሰናይ ምክትታል ممحدار دونالد ترامب قداي فلقنيل نام معلبي انو مبصاح يتعر منقست قبطي بزقبرو تصوعيت مسرت أقدمو واشنطن دي سي جمرة زرب فلقنيل قبطي إثيوبيان سودانن كقص المخانون أقدمو متناوي زي مردا أقاتيمو وكان تنبرة بريزيدنت حبرات منقستات أمريكا دونالد ترامب مسك قدماي منيستر إثيوبيا أبا أحمد دحر زقبرو ناي تليفون زرب جن اتو قداي أم معلبي أخبت صح تسفى خمزلو تقاليتو اتي أبسمع كم زبتصاح ببريزيدنت ترامب ستتنبه سمع ኢትዮጵያ ተሃንጾ ዘላ ታላቁ የኢትዮጵያ ህዳሴ ግድብ ዝተሰመ ሓጽቢ ቀሰይላ ደረጃ ብደረጃ ኣብ ዝተናወሐ እዋን ማይ ክትመልኦ ከም ዝተሰምዐት ዲፕሎማስያውያን ምንጭታት ካብ ዋሽንግተን ዲሲ ሓቢሮም ኢትዮጵያ ናብ ግብጽ ዝቕጽል ዋሕዚ ማይ ከየሰናኸለት ኣብ ግዜ ጠሊ ዝያዳ ማይ ክትዕቁር ኣብ ግዜ ሓጋይ ድማ ከም ትሕዝቶ ማይ ክትቅንስያ ክትሰማዕ ቀዳማይ ሚኒስትራት ግብጺ ኢትዮጵያን ሱዳንን ማለት ሳምሕ ሽኩሪ ገዙ እንዳርጋቸው ኣስማ ኣብደላ ከምኡውን ሚኒስትራት ማይተን ሃገራት ሎም ረቡዕ ኣብ ዋሽንግተን ክራኸቡ ተጽቢት ኣሎ ግብጺ ኢትዮጵያን ሱዳንን ብሰንኪ ፈለግኒል ኣብ ግጭት ከኣትዋ ስጋት ብምህላው ኣምሳያ ናይቲ ዝገበርኦ ስምዕ ኣሜሪካ ናይ ጸጥታ ውሕስነት ክትበን ምዃና ተፈሊጡ ኢትዮጵያ ካብ ዝቕጽል ክረምቲ ጀሚራ ንሓጽቢ ህዳሴ ክትመልኦ ከም እትጅምር ትጽቢት ክግበር ከሎ ግብጺ ኢትዮጵያ ነቲ ሓጽቢ እናመልአት ዓመታዊ 40 ቢልዮን ኩቢክ ሜትር ማይ ክዛሪ ክትገድፎያ ትጠልብ ዘላ ኢትዮጵያ ነዚ ጠለብ ከተማልእ እንተኮይና ነቲ ሓጽቢ ክትመልኦ ልዕሊ 20 ዓመት ክወስደላ ከም ዝኽእል ይግመት እንተኾነ እቲ ሃገር ኣብ ዝሓፀረ ግዜ ማለት 5 ዓመት ክትመልኦ እንተሃቂና ቀረብ ማይ ሕርሻ ግብጺ ብፍላይ ድማ ስሉስ ኩርናዓዊ ደልታ ኒል ኣዝዩ ክህሰ ከም ዝኽእል ይግመት 161 ኪሎ ሜትር ዝሽፍን ደልታ ኒል ኣስታት 40 ሚልዮን ህዝቢ ዝሓቁፍን ኣስታት ፍርቂ ምህርቲ ሕርሻ ግብጺ ዝሽፍንን እዩ ኣብ ዝተናውሐን ተመሊኣቶ ግን እቲ ሃስያ ክቕንስ ከም ዝኾነ ይግለጽ ቀዳማይ ሚኒስተር ኢትዮጵያ ኣብይ ኣሕመድ ስልጣን ድሕሪ መሓዙ ናብ ግብጺ ኣብ ዝገበሮ ዑደት ሓጽቢ ህዳሴ ንግብጺ ብዘይሃሲ መንገዲ ከም ዝስራሕ ቃልኣት ይኳ እንተነበረ ድሒሩ ምህናፅ እቲ ሓጽቢ ዝኾነ ይኹን ሓይሊ ደው ከም ዘየብሎ ኣድላይ እንተኮይኑ ሚልዮናት ንኹናት ክዳሉ ከም ዝኽእል ምፍካሩ ስጋት ፈጢሩ ነይሩ ፕሬዚደንት ግብጺ ዓብደልፈታሕ አልሲሲ ብወገኑ ሕቶ ኒል ሕቶ ህይወትን ሞትን ሕቶ ህላውነት ሃገሩ ምዃኑ ኣጠንቂቑ ነይሩ ኢትዮጵያ እቲ ግድብ ሓይሊ ኤሌክትሪክ ንምምንጫው ትሰርሖ ከም ዘላን ምስተዛዘመ 6.45 ጂጋዋትስ ኤሌክትሪክ ከመንጩ ትጽቢት ይግበረሉ እዚ ድማ ኣብ ኣፍሪቃ እቲ ዝዓበየ መመንጫዊ ሃይድሮ ኤሌክትሪክ ክኸውን እዩ ግብጺ ብወገና ኣብ 1970 ኣብ ፈለግኒል ኣስዋን ዝተባህለ ግድብ ከም ዝሃነጸትን ንመመንጫዊ ሓይሊ ኤሌክትሪክ ከም እትጥቀመሉን ይፍለጥ እዚ ከምዚ ኢሉ እንከሎ ነፍሲ ወከፍ 6 ወርሒ ብ1 ሚልዮን እናወሰኸ ዝኸይድ ዘሎ ናሃር ህዝቢ ግብጽን ክሊማዊ ለውጥን ኣብቲ ሃገር ኣብ 2025 ዝያዳ ሕፅረት ማይ ክኸትል ክድረኽ ከም ዝኾነ ውድብ ሕብራት ሃገራት የጠንቀ መንግስቲ ግብጽን ሱዳንን ብመንገዲ ገዛኢት ዝነበረት ብሪጣንያ ኣብ 1959 ንኣጠቃቅማ ኒል ዝምልከት ውዕል ከቲመን ነይረን ኣብቲ ውዕል ግብጺ 55.5 ሱዳን ድማ 18.5 ቢልዮን ኩቢክ ሜትር ማይ ክጥቀማ ተሰማሚዐን ነይረን እንተኾነ ኢትዮጵያ ነቲ ስምምዕ ኣፍልጦ ይትቦንያ ኣብ 1978 መራሒ ኢትዮጵያ ነበር መንግስቱ ሃይለማርያም
ኣብኒል ግድብ ክሰርሕ ከም ዝኾነ ድሕሪ ምግላጹ ናይ ሽዑ መራሒ ግብፂ ዝነበረ አንዋር ሳዳት ብጽምኢ ክንመውት ኣይንጽበን ኢና ኣብ ኢትዮጵያ ኸይድና ክንመውት ኢና ኢሉ ነይሩ 6,650 ኪሎ ሜትር ዝቑመቱ 11 ሃገራት ዝስንጥቕን 300 ሚልዮን ኣህዛብ ብቐጥታ ዝጥቀምሉ ፈለግ ኒል ኣብ ዓለም እቲ ዝነውሐ ሓዝዩ ጻዕዳ ኒል ካብ ቀላይ ቪክቶርያ ክብገስ እንከሎ ሰማያዊ ኒል ማለት ኣባይ ድማ ካብ ጎቦታት ሰሜን ኢትዮጵያ ይብገስ ክልቲኡ ፈለጋት ኣብ ካርቱም ሱዳን ይራኸብ ብኤርትራ ዝሓልፍ ሩባ መረብ ናብ ኒል ይሕወስ ብምዃኑን ንኣሽቱ ሩባታት ኤርትራ ናብ ሩባ መረብ ኣዋፅኦ ይገብሩ ብምዃኖም ኤርትራ ኣብ ፈለግ ኒል ኣዝዩ ውሑድ ኣበርክቶ ኣለዋ ኒል ኣብ ግብፂ ብማእከል ምድረ በዳ ሰንጢቑ ዝሓልፍ ብምዃኑ ኣብታ ሃገር ጥራይ 95 ሚእታዊት ካብ 97.55 ሚልዮን ኣብ ከባቢ ኒል ይቕመጦ ኣብታ ሃገር ንኣሽሓት ዓመታት ምንጭ ሕርሻ ዝስተ ማይን መጓዓዝያን ክኸውን ከሎ ፈርዖናት ከም ኣምላኽ የምልኽዎ ነይሮም ፒራሚዳቶምን ስልጣኔኦምን ድማ ብመንገዲ ኒል ሃኒጾሞ ኬንያ ሞት ፕሬዚደንት ነበር ዳንኤል ኣራፕ ሞይ ዝተፈራረቐ ስምዒት ይፈጥር በርባዕተ ለካቲት 2020 ካብዚ ዓለም ብሞት ተፈለየ ፕሬዚደንት ኬንያ ነበር ዳንኤል ኣራፕ ሞይ ብሰንኪ ኣብ እዋን ምምሕዳሩ ዘበርክቶ እወታውን ኣሉታውን ሓድጊ ኣብ ሃገሩን ካብ ሃገሩ ወፃእን ዝተፈራረቐ ስምዒታት የንፀባርቕ ከም ዘሎ ማዕከናት ዜና ዓለም ይሕብራ ካብ 1978 ክሳብ 2002 ን24 ዓመታት መራሒ ኬንያ ኮይኑ ዘገልገለ ዳንኤል ኣራፕ ሞይ ገለ ካብ ህዝቢ ኬንያ ከም ንኬንያ ናብ ሓድነት ዘምርሐ ጅግና ክርእይዎ ከለው ገለ ድማ ከም ውልቀ መላኽን ንኬንያ ናብ ድኽነት ሸመ ይርእይዎ ንሱ ብዝጸንሐ ወለዶ ከም ሓያል መራሕን ንሃገሩ ብሰላም ክትቅጽል ዝገበረ ክሕሰብ እንከሎ ብሓድሽ ወለዶ ኬንያውያን ግን ብኣንጻሩ ይርአ ብምህላው ውዒሉ ሓዲሩ ታሪክ ፈራዲ ምዃኑ ማዕከን ዜና ዚሲስ ኣፍሪካ ሓቢራ መራሕቲ ኣፍሪቃ እንክሞቱ ኩሉ ተግባራቶም ምስኦም ዝቕበር እኳ ዝመስል እንተነበረ ዝነቕሐ ሓድሽ ወለዶ ኣፍሪቃ ግን ምሕረት ከም ዘይህብ እታ ማዕከን ብተወሳኺ ተንቲና ኬንያ ብሞሙ ዝፍለጥ ምልዓዓል ናጽነት ብ12 ታሕሳስ 1963 ካብ ገዛኢታ ዝነበረት ብሪጣንያ ናጽነታ ተጎናጺፋ ጸረ መግዛእትን ተቓላሳይ ናጽነትን ዝነበረ ጆሞ ኬንያታ ድማ ናይ መጀመርታ ፕሬዚደንት ተሃገር ኮይኑ ኬንያታ ንናጽነት ሃገሩ ዝተቓለሰ እኳ እንተነበረ ኣብ ምምሕዳሩ ግን ክሳብ ዕለተ ሞቱ 1978 ፖለቲካዊ ብዙሕነት ዘይሳትፍን ጸቓጥን ነይሩ ንዕኡ ተኪኡ ኣብ ስልጣን ዝደየበ ምክትል ፕሬዚደንት ዝነበረ ዳንኤል ኣራፕ ሞይ ድማ እናቱ ቅዲ ብምኽታል ኣብ ኬንያ ክስስን ጀሚሩ ዝነበረ ብዙሕነት ሰልፍታት ብምስራዝ እታ ሃገር ብሓንቲ ሰልፊ ከም እትመሓደር ገይርዋ ብውድብ ሕቡራት ሃገራት ኣምነስቲ ኢንተርናሽናልን ብጉጅለታት ተጣበቕቲ ሰብኣዊ መሰላትን ዝኽሰስ ኣራፕ ሞይ ኣብ 1982 ኣብ ቅዋም ለውጥታት ብምትእታዊው ንዝመርሖ ዝነበረ ሰልፊ ኣፍሪካን ናሽናል ዩኒዮን እንኮ መራሒ ሰልፊ ሃገሩ ገይርዎ ኣብዚ መስርሕ ኩሎም ዝተቃወምዎ ክኣስር ከሳቕን ክቐትልን ከሎ ናጽነት ናይ ፕረስ ድማ ዓጊቱ ብስም ሓደ ሰልፊ ድማ ሓያሎ ግፍዕታት ፈጺሞ ደገፍቲ ኣራፕ ሞይ ብወገኖም ሃገሮም ድሕሪ መግዛእቲ ብሪጣንያ ብዓሌታዊ ግጭታትን ፍልልያትን ተሓሚሳ ዝነበረት ኬንያ ሓድነታ ዓቂባ ክትቅጽል ብምግባሩ ክንኣድ ከም ዝግብኦ ይገልጹ ምዕራባውያን ሃገራት እውን ኣብ ግዜ ዝሑል ኩናት ናብ ኣመራርሓ ኮሙኒዝም ክጽምበር ብሶቪየት ሕብረት ኢትዮጵያን ታንዛንያን ዝግበረሉ ዝነበረ ጸቕጥን ድፊእትን ብምቅዋሙ ክንእድኦን ከለዋ ኣምሳያኡ ድማ ንዝፍጽሞ ዝነበረ በደላት ጽማም እዝኒ ሂበንኦ ኣራፕ ሞይ ኣብ 2002 ስልጣን ክገድፍ እንከሎ ሃገሩ ብኣሉታ እትምዕብልን ብብልሽውና ዝተሓመሰትን እያ ነይራ ንሱ ኣብ ስልጣን ክቕጽል ቅዋም ከም መሓይሽ ፈቲኑ እኳ እንተነበረ ኣይሰለጦን ከም ኩሎም ኣምባገነናት መራሕቲ ኣፍሪቃ ድማ ካብ ስልጣን ተወሪዱ ከም ዘይክሰስ ብዝተኣትወሉ መብጻዕታት ስልጣን ከረክብ ተቐሲቡ ዳንኤል ኣራፕ ሞይ ፕሬዚደንት ኣብ ዝነበረሉ ባጤራታት ኬንያ ሽሊንግ ብስእልታቱ ዝተወቀበይ ነይሩ ብስሙ ማዕርፎ ነፈርቲ መደበር ሓይሊ ኣየር ስታድዮም ዩኒቨርሲታት ጎደናታትን ካልእን ብስሙ ተጸዊዑ ናብ ፖለቲካ ቅድሚ ምእታው ድማ መምሪ ነይሩ ስነ ስርዓት ቀብሪ ዳንኤል ኣራፕ ሞይ ሎም ረቡዕ ክፍጸም እዩ
أفريقيا مبل 33 وعلى حبرة أفريقيا نمبل 33 أب أديس أبابا تأكبوا مراحة أفريقيا أبت أهجر زرقة جتشتات نممكات هدأت أبناجو مالت سايلنسين زجان ساب تحت زبل تيما أب زكايدو وعلا أبت أهجر زرقة جتشتات زفتحوا الميلاتات زتيوم أتوم مراحتي كم تكون لك زي زبلو جتشت أفريقياوين بأفريقياوين كفتحلو زغل من جدتات كنديون قديات ليبيان دو السودان بقدام النت كتحاس كم زقبا أبو مبرنتو دو حبرة أفريقيا كبريزدنت جبس استقبل بريزدنت دو أفريقيا كيريل رامافوسا قاليتو بريزدنت رامافوسا أبزمت أور حقنبت أب فتاتحا جتشتاتن نتسا نقدي أهجور أفريقيا زعلمو علتات كأنجد مدب كمزلو حبيرو بزي كازي أفريقيا أب قداي قبر الشبران كلمة ولوطن زيادة تسرح مخانا قاليتو رامافوسا بتوسخي مس بريزدنت دو السودان سالفا كيرن مرحي عطوقات حيلتات ريك ماتشار بمرخاب بزعبا خقبر زلوو من مقراح سلطان كم زراربن كلتي وقنات أبليكاتيت إسران كلتن حبراو منقست خمسرتو تثبيت كم زلون قاليتو أبو مبر أفريقاوي تحبرت كوينو أبتسان حلو قزي دما زبسها قزيو قجتاتا مفتاح كحلفو مخانو حبيرو الله أبتو على بتوسخي أبلي باخل الأخ بزعبا زخيل أفريقاو تهدراو حيلي خمزتايو تحبيرو الله ودب حبرت أفريقيا أب أفريقيا زقات قجتات يخونو كالب قوندو نعوز ملكتو غنصوم تقليلو خمس أنحاء تعزبتي قالتو إذا خمسيلو خلو دما اتوم مرحت أفريقيا ببريزدنت حبرات منقسات أمريكا دونالد ترامب استندفه حدش ندفه وعل سلام وأكلاي مبراق نتيقومو نساتهم اتندفي نمثل فلسطيموان زي كاتته نحقتاتن وعلاتن ودب حبرات هاجراتن ودب حبرات أفريقيان زت حسن كم زخونة بمخنان نتيقومو راديو إيرنا راديو إيرنا كاب كتما باريس محلالف بإرتوالن غازيتنياتا زدالو نتا راديو قاتلو زغرب مدبنا بسناي زرقة ولد زدالو مدب عالم كميالو يكخون سناي مكتال نايلومي مدبنا تنتنايو نتي أبهاجرنا زلو رموس كنتاتن وعبالتاتن مسجلة حقتاتن أبنتاو على موود قتاتن أنت إروزت أمتكايو نزح حساب زي داقم كرز مرسنا بريزدنت إسياس كابتخيلها اللي خنت فقاتن حنجدو أبزغنيات زي زهبو ترقم ألبوك على محتت مغنيات كيرناينا مردقتا نتفتات منقستي اتخلو خطلو زلو أقوابن حلف النتاتون أبنويح قعزو ودساب كوسخن كعبني زرقا بزيكاتهم نفسو من دليتومن قدم هزبن هاجرن سرعو ملخت زغتلو أقواب محدرا نمحدرا زقومات كالات قطران كندايو اتنابقاتن سرحو سواتك بحق دخو بقعات زلومن بحقة مأزيزوم زعايون يوم زبلو مسرتوان حتوتا تقميتكا زجمرة محدران سرح هاجرن كفيو أي كفانيو بخمزز تهانت محدراوي قرصي سلوت النت زبو أقل قلوس لزعبن أقبتاس زيقاتاتون ممليسو سلازرون معرتي بلوت سراح تقلب زيقاتاتون نوسخ سلازخيد قرصن أسرارحان تكالات محدرا منقستي بقرص هنا بتلقخو أتسبيقيو زعبن زتحلالخن قليل أبنت نمهاب تراي حدا زيقا خابتا بقربات بتصحو من محدراويت كبابت راي كحتو زدلت قلباتن كوها بوزقل أقل قلوتاتن حدا خلتيلكا زرزراي كونان منقستنا كاب كلو نايسبن تفترون حدا قتات كحلونان تسلال كخوننا ندلي بغو عقل قلوتات النهابة نابرانا كم محايشون ممليسو كسسنون نبهج ازي بتقلل زوالة ملكعو متئزولو نتبقن منقستي نمم محدراو كارتسو ببقعات بحقن كنعنان انتهاني تصوت رايو واترو سبز حزو نقر تأفيفو سلازيت أفف كأ اتنحقن كونو عسرارحان سوليخو هزبن هاجرن زهاستر إيوتات بنتقا معكنا زينا يعقب بهالن بأنرمتا يدليو خمزلو كنقاري كبا إذن زرزر زلو نتبتات أمونغو هزبن منقستن لموطني السرارحا من رداء بايتاز فتر قليلن كتكبر زقلن نخونقن أبكم إيرترا هاجرنا فتسونغوانا نتبتات كوينو نتا وتسيت مسوات زخونات إيرتران هزبان نياتا يعربو حماش شواتري في ركب زيقاتات قطبان محبراون أقل قلوتاتهم كرخبو نويح رقام تصباي زي سلوت أقل قلوتات زبلو أبستقل قلو نايفلما عمتات ناس الناس دخمتات لومي دحر نويح رقام تصباي سيترف زوها بق حاخونا زعدل أقل قلوت زيبلو وان تباتيحو زيقاتات كان منقصهم زوهابهم مقوننات مفرحن شعرران مأسرتن مقتلتن
ስደትን ሞትን ኮይኑ ይርከብ መቆጻጸሪታት ሕጋጋትን ሕግታትን ሓደ ክልተ ዘይበሃሉ ንጹራት መትከላት ጌርካ ዜጋታት ዝተዳላደለ ማዕረት ተሓሕዛዝ ዝህብ መንገዲ እናሃብካ ነቲ ብነዊሕ ታሪኽን ገድልን ስምረት ዝሕላግኡ ህዝቢ ኣብ ክንዲ ምስሳን ንባህግታቱ ዘምከነ ምስሉን ምስሊ ሃገሩን ዝደወነ ጉዕዞ ኣብዚ ሕጂ እዋን ኣብ ዘሰክፍ ደረጃ መብጽሑ ነቲ ኣብ ዘይንፈልጦ መጻእ ዘሎ ኩነታት መመሊስና ከም እንፈርሆ ገይሩ ከብድና ሓቂፉ ኣሳጺና ዘሎ ቃንዛ ዝተሰከመ ግናይ ትርኢት እዩ ቅርጺ ምሕደራታት ኤርትራ ከመዩ ዘለዎ ስልጣናትከ ብብቕዓትን ሕግን ዘይዓየሉ ምኽንያት እንታዩ ካብ ዕለት ናብ ዕለት መልክዕ ኣሰራርሕኡ መመሊሱ ዝሓምቀሉን ህዝቢ ዝብደለሉን ምኽንያትከ እንታይ ስለ ዝኾነ እዩ ዝብሉ ሕቶታት ስለ ሕቶታት ክሕተቱ ዝኽእሉ እኳ እንተኾኑ ኣብዚ ዘለናዮ ግዜን በፂሕናዮ ዘለና መድረኽን መልሲ የብሎምን ሎሚ ኣብ ኤርትራ ዘሎ መንግስቲ ዝኾነ መንግስታዊ ብቕዓት ዘለዎ ዕዮታት ከሰላስል ዘይክእል ድውዩ ኮይኑ ዘሎ እቲ ኣሎ ዝበሃል ስርዓት ኣልቦነትን ሳዕቤናቱን ከዓ ህያው ምስክርነት ናይ ዝመግለፂታት እዚዩ ኣብ መንግስታዊ ዕዮታት ዝተዋፈሩ ሰባትን ዝምደበሎም ቦታታትን ቅርጽታትን ብመልክዕ ፈጻምን ሓጋግን ፍራድን ዘይቆሙ ብምዃኖም ጥራይ ካብ ፈለምኡ እቲ ዝተበገሰ በረኻዊ ኣሰራርሓ ርሙስ ነይሩ ሎሚ ከዓ ሙሉእ ብምሉእ ተረይዑ ነቲ ብነዊሕ መንገዲ ምህናፅ ሃገር ተሃስዩ ዝጸንሐ ህዝቢ ኤርትራ መመኽኔታ ዘይርከቦ ሕስረትን ሞትን ዝመልኦ ከቢድ ጾር ለጢጥዎ ኣሎ ኣብ ግዜ ስርዓት ደርግ ኩሉ ዓይነት መግዛእታዊ ግፍዕታት ብምረቱ ከሎ ኣብቲ ዝተስገደደ ናይ ቀበሌ ምሕደራታት ከይተረፈ ምሕደራታት ንህዝብታት ኣብ መሰረታዊ ጉዳያቶም ናቶም መትከላት ገይሮም ከም ዝሕዞም ዝገብር ቀዳዳት ነይርዎ እዩ ከምኡ ስለ ዝነበረ እውን እዩ እቶም ኣብ ናይ ኣመሓደርትን ስልጣንን ዝነበሩ ዜጋታት ምስ ሰውራ ብምስጢር እናተራኸቡ ዕምሪ ናይቲ ኣሬመን ኣብ ምሕጻር ክሳተፉ ዝኽእሉ ዝነበሩ ንባዕልኻ ትነብሮን ንዕኻ ዝምልከተካ ጉዳያትን ዘመሓድርን ዝውስንን ሰብ ኮነ ጉጅለ ብህዝባዊ ድምፂ ዘይምረጸሉ ምኽንያት ደኣ እንታዩ ብፍላይ ሓርነትን ናጽነትን ተረጋግጸሉ ኣብ ዘሎ እዋን ብፍላይ ሓርነትን ናጽነትን ተረጋጊጽሉ ብዘሎ እዋን ሓንቲ ንእሽቶ ዓዲ ናብርኣን ሂወታን ዘካይዳ ዓዳዊ ሕግታት ኣለዋን ነይርዋን ኣብ ኤርትራ መሬት ሕርሻ ንመነመን ብኸመይ መንገዲ ይብጽሖ ጥሪትን ማልን በየን ይወፍራ ካብ መንገድታት እቲ ዓዲ ሰተት ዝበለ ሰብ ብኸመይ ይተሓዝ መን ኣበይ ይወፍር መን ከነቲ ሕግታት የተግብር ሓደ ብሓደ ዝነጸረን ንነዊሕ ዓመታት ሰርሐኒ ነይሩ ተኸታተልቲ መግዛእታት እውን ከፍርስዎ ይከኣሉን ስለምንታይ ደኣ ሎሚ እዚ ዓቢ ሓወልታዊ ዓንድታት ብገዛእ ደቁ ዓንዩ ንኹሉ ክብርታትን መንበሪ መትከላትን ይዕኒዎ በብእዋኑ ነዚ ዝመስል ሕቶታት ብተደጋጋሚ ክሕተትን እቲ ኣመታቱ ክግመት ጸኒሑን ኣሎን ሎሚ ግን ካብ ዝኾነ እዋን ንላዕሊ እዚ ኣካይዳ እዚ ከም ፀሓይ ቀትሪ ደሚቑሎ ስለዚ ከዓ እቲ ዝካየድ ቃልሲ ነዚ ነጥቢ እዚ መልሲ ኣብ ዝህብ ሸነኽ ከድምዕ ግቡእ እዩ ግዝኢ እውን እዩ ንትንታነ ሓሳብና ተትርር ሓንቲ ዓለማዊት ሓቂ እስከ ክንርኢ ኣብ ወንጌል ማቴዎስ እቶም ድኻታት ኩሉ ግዜ ምሳኹም ኣለዉ ዝብል ነጥብሎ ዝና ዘለዎ ክኢላ ስነ ቁጠባን ፍሉይ ኣማኻሪ ዋና ጸሓፊ ውድብ ሕቡራት ሃገራትን ዝኾነ ጀፍሪ ሳክስ ግን ድኽነት ብፍላይ ኣብ ኣፍሪቃ ከብቃዕ ከም ዝኽእል ዝእምት መጽሓፍ ጽሒፉ ነቲ ብቅዱሳት መጽሓፍቲ ድኽነት ሲ መናብርትኹም እዩ ዝብል ሓሳብ ከዓ ይቃወሞ ብናቱ ኣረኣያ ድኽነት ክፍታሕ ዝኽእል ችግር እዩ ኣእምርኡ ኣብ ሓንቲ ሓሳብ ተኺሉ ከዓ እዞም ብሓለንጊ ድኽነት ዝግረፉ ዘለዉ ህዝብታት ዓለም መከረኦም ክውዳእ ናብ እስክላ ዕቤት ከዓ ክሓኽሩ ይኽእሉ እዮም ይብል ኣብ 2006 ከዓ ኣብ ኣፍሪቃ ድኽነት ዝውዲ ኢሉ ዝገለጾ ሓደ ናይ 5 ዓመት ፕሮጀክት ሃኒጹ ተበግሶ ወሲዱ ንፕሮጀክቱ ከዓ ኣብ ሓንቲ ኣብ ምዕራብ ኬንያ ትርከብ
ሶሪ ዝተባህለት ቁሸት ፈሊምዎ እቲ ኣብ ፈለማ ጉዕዞ ናይቲ ፕሮጀክት ዝረኣዮ ምልክታት ተስፋ ዝህብን ኣተባባዕን መሲሉ ተራእይዎ በቲ ብሃብቱ ፍሉጥ ዝበሃል ጆርጅ ሳርስን ካልኦት ለገስትን ዝሃቦ ገንዘባዊ ደገፍ ተደሪዑ ከዓ ብ$120 ሚልዮን ፈተነታቱ ናብ 10 ትሕቲ ሰሃራ ሃገራት ኣፍሪቃ ዘርጊሕዎ ኣብዘን ሃገራት እዚኣተን ተተዓዊቱ ንፕሮጀክት ምጥፋእ ድኽነት ቀስ እናበለ ናብ ምልእቲ ኣህጉር ኣፍሪቃ ከልሕሞ ይደልዮ ከምዚ እናገበረ ከሎ እምበኣር ጸሓፊት ኒና ሙንክ ንተበግሶን ጻዕርን ናይቲ ንድኽነት ካብ ገጽ ኣፍሪቃ ንስነ ሓሳብ ስነ ቁጠባ ናብ ግብሪ ቀይረ ንሓንሳብን ንሓዋሩን ከጥፍኦየ ዝበለ ጀፍሪ ሳክስ ብቐረባ ክትከታተሎት ጀመረት ምስ መራሕቲ ሃገራት ኣፍሪቃ ተረኺቡ ክዘራረብ ንናይ ረድኤት ትካላት ንሓገዝ ክሓትት ነቶም ዘበገሶ ፕሮጀክት ዘነኣእሱ ከምኡ ክኢላታት ስነ ቁጠባ ክጭልግም ሓደ ብሓደ ተኸታቲላቶን መዝጊባቶን ከምኡ ክትገብር እውን ንርእሳ ዳርጋ ኣካልቲ ፕሮጀክት ክሳብ ትኸውን ናብ ዩጋንዳ ኬንያን ኣብ ሞንጎ ኬንያን ሶማልያን ዝርከባ ዓድታትን ተጓዒዛ ዝያዳ ውፂኢት ፕሮጀክት ከዓ ህዝብታተን ሃገራት ኣብቲ መሪር ድኽነቶም ብህይወት ተሰኒፎም ከይተሳዕሩ ነዛ ምንባር ብኸመይ ቃለስዋ ብዙሕ መሲጥዋ ህሩፍ ፕሮጀክትን ምውዳእ ድኽነትን ክውን ቃልሲ ናይቶም ዝያዳ ኣብ ሕርሻ ዝተሞርኮሰ ነዛን ምንባር ዝረጋረጉ ሓረስቶትን ከዓ ብድሙቕ ምንጻር እያ ነቲ ንጀፍሪ ሳክስ ኣብ ቅድሚኡ ተገቲሩ ዝጽበዮ ዝነበረ ዓብዪ ፈተና ክትሪኦ ኽኢላ ኣብ መወዳእታ ከዓ ዘ ኣይዲያሊስት ትብል ኣብ ክልሲ ሓሳብ ዝተሞርኮሰት ህሩፍ ዘይክውንነታዊ ፕሮጀክት ምስ ክውንነት ተራጺሙ ዘርኣዮ ውድቀትን ተርኢ መጽሓፍ ክትጽሕፍ ክኢላ ገና ካብ ቁልዕነቱ ትሒዙ ብሉፅ ኣካዳምያዊ ዓወታት ዘመዝገበ ክሳብቲ ዝለዓለ ደረጃ ትምህርቲ ዝሓኩር ከዓ ነቲ ብልሑ መሊሱ ዘዕበየን ዝተዓወተን ኣብቲ ዝዓበየ ትካል እዚ ዓለም ከዓ ከም ቀንዲ ኣመኻሪ ስነ ቁጠባ ኮይኑ ዝሰርሕ ጀፍሪ ሳክስ ስለምንታይ ንሱ ዘበገሶ ፕሮጀክት ምጥፋእ ድኽነት ኣብ ኣፍሪቃ ወዲቑ ተሪፎ እቲ መልሲ ንጹር እዩ ትምህርቱ ብቕዓቱ ብዘየገድስ ኣብዛ ዝተወሰነት ሓሳብ ዝበገሳ ስራሕ ህውኽቲ ህርፍትን ዘይግብራዊትን ስለ ዝነበረት እያ ሰባት ብዓቕሞምን ብክእለቶምን ብትምህርቶም ኮነ ብስልጣኖም ሰኺሮም ክንገብሮ ኢና ዝብልዎ ዕዮ ፈጺሙ ክዕወት ከም ዘይክእል ተርኢ ጽብቕቲ ኣብነቱን እያ ሎሚ ጉዳያታት ጽፉፍ ህዝባ ውፉይን ሓቀኛን መጠና እርኑብ ሃብታ ከዓ ዓብዪ ዝኾነት ሃገርና ኤርትራውን ካብ ዝህሩፍ ውድቀት ዘይፍለ ኣጋጣሚ ጎኒፍዋ እቲ ካብ ቃልሲ ትሒዙ ጽምኣት ስልጣኑ ፈጺሙ ኸርዉ ዘይከኣለ ዕድሚኡ ሙሉእ ኣብ ስልጣን ዝተኾደመ ፕሬዚደንት ኢሳያስ ዘለዎ ብቕዓት ክሳብ ክንደዩ ብዘይገድስ ንሓርነትን ናጽነትን ሃገር ተኸቲሉውን ካብ ኤርትራ ሓሊፉ ንሙሉእ ከባቢ ኣፍሪቃን ኪኒኡን ክመጣጠር ዝተኸተሎ መንገዲ ዘይክውን ህሩፍ ባህጊ ነይሩ ጥራይ ዘይኮነ ውልቃዊ ጽምኡውን ስለ ዝነበረ ሕማቕ ኣወዳድቓ ወዲቑ ንዕድል ህዝብን ሃገርን ኤርትራ ከዓ ብሕማቕ ሃሲዎ ገና ብንክኡ ናብ ኮንጎ ዝወፈረ ዓቕምን ሃነፍነፍን በቲ ኣብ ደቡብ ሱዳን ዝተረኣየ ጻዕርን ፍሽለቱን ዝገደደ ከዓ ኣብቲ ኢትዮጵያን ኤርትራን ብማዕረ ዝኽሰሳሉ ከቢድ ጥፍኣት ዝተኣትወ ከቢድ ስልጣናዊ ጽምኣት ዝደፍኦ ረቂቕ ምንቅስቓሳት ስለ ዝነበረ እዩ ብሰንኪ እዚ ኩሉ ምዕባለታት እዚ ከዓ ቀርኒ ኣፍሪቃን ከባቢኡን ሲትረፍ ሎሚ እቲ ኣብ ውሽጢ ኤርትራ ዘሎ ቁጠባውን ፖለቲካውን ቅልውላው ምምሕዳር እኳ ጎቦ ኮይኑ ተኸዲሙ ዓዘቕቲ ኮይኑ ተሪፉሎ ኩሉ ነገር ሬድዮ ኤረና ሬድዮ ኤረና ካብ ከተማ ፓሪስ ዝመሓላለፍ ብኤርትራውያን ጋዜጠኛታት ዝዳሎ ነፃ ሬድዮ እዩ እዚ ትከታተልዎ ዘለኹም ካብ ከተማ ፓሪስ ብቐጥታ ዝፍኖ ድምፂ ሬድዮ ኤረና እዩ ድሕርኩም ንዝተጸንበርኩምና ንምዝኻሩ ቀንዲ ነጥባት ዜና ከነስማዓኩም ኣብ ኢትዮጵያ ንኤርትራውያን ብጥሙር ዝወሃብ ዝነበረ ዕቑባ ኣብዚ እዋን እዚ በብውልቂ ምፅራይ እናተገብረሉ ክቕፅል ምዃኑ ምስ ትካል ኣህጉራዊ ማሕበር ስደተኛታት ቅርበት ዘለዎም ወገናት ንሬድዮ ኤረና ሓቢሮም ኣቐዲሙ ናብ ኢትዮጵያ ዝሰገሩ ኤርትራውያን ብዘይ ዝኾነ ዕንቅፋት እዮም ዕቑባ ዝወሃቡ ነይሮም ንሱዳን 30 ዓመታት ዝመርሐ ፕረዚደንት ነበር ጀነራል ዑመር ሓሰን አልበሽር ናብ ኣህጉራዊ ቤት ፍርዲ ክቐርብ ምዃኑ ንላዕለዎት ሰበስልጣን መሰጋገርቲ ሃገር ብምጥቃስ ማዕከናት ዜና ሓቢረን ዝሓለፈ ዓመት ኣብ ወርሒ ለካቲት ካብ ስልጣኑ ዝተኣልየ አልበሽር ብዘይካቲ ኣብ ውሽጢ ሃገሩ ዝኽሰሰሉ ዘሎ ከም ብልሽውና ዝርገስ ስልጣን ማእሰርትን ምግፋዕን ዜጋታትን ካልእን ዝብል ጉዳያት ኣንጻር ሰብኣውነትን ኩናትን ዝርከቦ ብሓሙሽተ ገበናት ኣብ ኣህጉራዊ ቤት ፍርዲ ክድለዩ ጸኒሑ ንኡጋንዳ 34 ዓመታት ዝመርሕ ዘሎ ፕረዚደንት ዮዌሪ ሙሴቬኒ
ኣብ ዝመጽእ ዓመት ኣብ ዝካየድ ምርጫት ሃገር ንኸይሳተፍ ዝጽውዕ ጠለባት እናሓየለ ይመጽእ ኣሎ። ብፍላይ ህቡብ ድምፃዊ ነበር ቦቢ ዋይን ኣብ ምርጫት ሃገር ንኽዕወት ዝገብሮ ዘሎ ጎስጓስን መንግስቲ ዝገበረሉ ጸቕጥን ነዚ ዘጉልሕ እዩ። ኣብ ካምፓላ ዝመደበሩ ክኢላ ሕጊ ማብሪዚ ኮንካ ድማ ነቲ ጉዳይ ካብ ዩጋንዳ ወጻይ ኣብ ታንዛንያ ከተማ ኣሩሻ ናብ ዝርከብ ዞባ ቤት ፍርዲ ምብራቕ ኣፍሪቃ ወይ ዘ ኢስት ኣፍሪካን ኮርት ኦፍ ጃስቲስ ኣስጊርዎ ኣሎ። ኣብ ምብራቕ ኣፍሪቃ ኣብ ስልጣን ንዝነውሐ ዓመታት ጸንሐ መራሒ ፕረዚደንት ዩጋንዳ ዮዌሪ ሙሴቬኒ ኮይኑ ን29 ዓመታት ኣብ ስልጣን ብምስርሑ ኣብ ቀርኒ ኣፍሪቃ ቀዳማይ ደረጃ ሒዙ ዝርከብ ፕረዚደንት ኤርትራ ኢሳያስ ኣፈወርቂ ድማ ንሙሴቬኒ ይስዕቦ። እዚ ድምፂ ሬድዮ ኤረና እዩ። ተጥዕሙ ምስ ሬድዮ ኤረና ኣብዚ መደብ እዚ ንማሕበራዊ ህይወት ዘንጸባርቑ ጽሑፋት፣ ግጥምታት፣ ድርሰታትን ዋዛታትን ዝቐርቡ ኮይኖም ኣብ ህይወት ንዘጋጥሙ ጸገማትን ኣፈታትሖምን ኣመለኻኽታና መዓልታዊ ህይወትና ተዘክሮታት ንእስነትን ካልእ ንኣጠማምታና ውልቃዊ ህይወትና እናንጸባረቐ ዘዘናግዕን ምኽርታት ዝልግስን መደብ እዩ። ተጥዕሙ ምስ ሬድዮ ኤረና። ሰላም ከመይ ትቕንዩ ፍትዋት ተኸታተልቲ መደብ ጠጥዑም ምስ ሬድዮ ኤረና። እዚ ትወት ረብዑ ዝቐርበልኩም መደብኩም መደብ ጠጥዑም እዩ። ንለሙን ከምቲ ልሙድ ንዓኹም ይኸውን እዩ ዝብልና ትሕዝቶ ኣዳሊና ኣብ ምድብ ሰዓትና ተረኺብና ኣለና። ክሳብ ፍጻሜ መደብና ምሳና ሓቢርኩም ብኽብሪ ክጸንሑ ዝዕድመኩም ኣዳላውን ኣቕራብን መደብ ተስፊት ዮሃንስ እየ። ሰናይ ምክትታል። ክቡራት ተኸታተልቲ ጽባሕ መዓልቲ ፍቑራት ምዃኑ መዘኻኸሪ ዝደሊ ዘሎ ይመስለንን። ንፍቕሪ ገልጽ ዝበልናዮ ህያብ ናብ ፍቑራትና ኣዳሊና ክንህሉ መቸም ተስፋ እገብር። ኣነስ መዓልቲ ፍቑራት ክበሃል ከሎ ተባኢሶም ንዝተዓረቑ ዝምልከት ጥራይ ኮይኑ ስለ ዝስማዓኒ ብዙሕ ኣይግድሰኒ እዩ። እንተኸኢለ ንኹለን መዓልታት ብፍቕሪ ክሓልፈን እየ ዝፍትን ኢሉና ሓደ ሰብ። ንስኻትኩም ከ ነዛ መዓልቲ ብኸመይ ኢኹም ትገልጽዋ? ንሎም ይሕዘልኩም መጽአ ዘለኹ መደብ ንቫለንታይን ወይ ድማ መዓልቲ ፍቑራት ዝምልከት ክኸውን እዩ። ንዝትሕዝቶ ከቕርቦ ከለኹ ከቢድ ሓዘን ይስምዓኒ። ሕጂ ብህይወት ዘየለ ቅድሚ 5 ዓመታት ዝሰደደለይ ደጊመ ዘቕርቦ ዘለኹ ናይ ነፍስሄር ሃብቶም ኪዳነ ኣዳላዊ ኤርያ ፕረስ ዝነበረ ምዃኑ ከዘኻኽር እደሊ። ሰናይ ምክትታል። መዓልቲ ፍቑራት ዓመት መጽሔት ኣብ 14 ለካቲት ዕምባባታት ሕብስትን ህያባትን ኣብ መላእ ዓለምና ብዝርከቡ ፍቑራት ብስም ቅዱስ ቫለንታይን ይለዋወጡ። እዚ ቅዱስ ቫለንታይን ዝተባህለ ምስጢራዊ ግን መን እዩ? እዞም ልምድታት ከ ብኸመይ ዝመጹ ኾኑ? ነዝን ካልእን ዝተነኽፍ ብዛዕባ ታሪኽ ኣበጋግሳ ናይዚ ናይ ዘመናት ዕድመ ዘለዎ በዓል ካብ ልምድታት ጥንታዊት ሮም ክሳብ ቪክቶርያዊት ብሪጣንያ ዝደህስስ ትሕዝቶ ቀጺሉ ይቐርብ። ገድሊ ቅዱስ ቫለንታይን ታሪኽ ዕለተ ቫለንታይንን ዛንታ ናይቲ ኣውራወራሲኣ ዝኾነ ጻድቕን ብምስጢር ዝተጐልበበ እዩ። ለካቲት ካብ ቀደም ጀሚራ ከም ወርሒ ፍቕሪ ትበዓል ምንባራ ንፈልጥ ኢና። ሎሚ ድማ መዓልቲ ቅዱስ ቫለንታይን ኣሰራት ልምድታት ክርስትያንን ሮምን ዝሓዘ ምዃኑ ኢና ንርዳእ። ቅዱስ ቫለንታይን ግን መን እዩ? ምዝ ጥንታዊ በዓልከ ከመይ ኣቢሉ ተዛመደ? ካቶሊካዊት ቤተ ክርስቲያን ክሳብ 3 ዝበጽሑ ቫለንታይን ወይ ቫለንቲኑስ ዝተሰሚዩ ጻድቕ ኣፍልጦ ከም እትህብ ይፍለጥ። ኩሎም ድማ ሰማዕት እዮም። ኣብ ሓደ ዛንታ ቫለንታይን ኣብ ናይ 3ይ ክፍለ ዘመን ሮም ዝነበረ ጻድቕ ምዃኑ ይንገር። ገዛእ ሮም ዝነበረ ክላውዲዮስ ካልኣይ ዘይምርዕዋት ካብ ምርዕዋት ንላዕሊ
ንውትድርና ዝሓሹ ምዃኖም ምስ ወሰነ መንእሰያት ከይምርዓው ኣዘዘ። በዚ ኣዋጅ ዘይተሓጐሰ ቅዱስ ቫለንታይን ነቲ ትእዛዝ ብምቅዋም ንናእሽቱ ፍቑራት ብስቱር ቃል ኪዳን የእስር ነበረ። ተግባራት ቫለንታይን ምስ ተፈልጠ ድማ ክላውድዮስ ንኽቕተል ኣዘዘ። ኣብ ካልእ ዛንታ ቫለንታይን ነቶም ካብቲ ዘስካሕክሕ መግረፍትን ምስተቓይን ዝነበሮ ኣብያተ ማእሰርቲ ሮም ንዘምለጡ ክርስቲያን ብምትሕብባሩ ከም ዝተቐትለዮም ዝጸውዩ። ኣብ ገለ ዛንታ ቫለንታይን ድሕሪ ምስታ ኣብ ቤት ማእሰርቲ እናመጸት ትበጽሖ ዝነበረት ጓል ኣብ ፍቕሪ ምውዳቑ ጓል ሓላዊ ቤት ማእሰርቲ ከም እትኸውን እያ ትግመት። ነታ ናይ መጀመርታ ናይ ቫለንታይን መልእኽቲ ከም ዝሰደዳ ይንገር። ቅድሚ ምማቱ ነዛ ክሳብ ለይተሎሚ ኣብ ጥቕሚት ትርከብ ካብ ቫለንታይንኪ እትብል ሓረግ ዝሓዘት ደብዳቤ ከም ዝሰደደላ ድማ ይቕለል። ሽሕ እኳ ሓቅነት ናይዞም ዛንታታት ኣሻማዊ እንተኾነ ኣብ ኩሎም ዝለዓል ነጥቢ ግን ኣሎ። ቫለንታይን ተደናጋጺ፣ ጅግና፣ ልዕሊ ኩሉ ድማ ሮማንቲካዊ ምንባር እዩ። ብሳላ ዝናኡ ድማ ኣብ ፈረንሳን እንግሊዝን ቫለንታይን ኣብ ማእከላይ ዘመን እቲ ኣዝዩ ዝሃበበ ጻድቕ ንምዃን በቒዑ። ማበቆል መዓልቲ ቫለንታይን ናይ ባጋን ፌስቲቫል ለካቲት። ገሊኦም መዓልቲ ቫለንታይን ኣብ መፋርቕ ለካቲት ምብዓሉ ነቲ ኣብ ከባቢ 270 ቅድሚ ልደተ ክርስቶስ ዘጋጠመ ሞት ወይ ቀብሪ ቅዱስ ቫለንታይን ንምዝካር ምዃኑ ክኣምኑ ከለዉ፣ ገሊኣቶም ድማ ቤተ ክርስቲያን ነቲ ብሉፕሪካላዊ ዝፍለጥ ናይ ባጋን ፌስቲቫል ንምኽስታን ኢላ ንመዓልቲ ቅዱስ ቫለንታይን ኣብ መፋርቕ ለካቲት ክውዕል ከም ዝገበረት ይኣምኑ። እቲ ኣብ መፋርቕ ለካቲት 15 ዝውዕል ሉፕሪካልያ ንፋኑስ ናይ ሮማን ጣዖት ሕርሻ ከምኡውን ንመሰረት ሮም ዝኾኑ ሮሙለስን ሮምስን ዝተወፈየ ናይ ፍርያምነት ፌስቲቫል እዩ ዝነበረ። እቲ ፌስቲቫል ኣብ ምጅማሩ ኣባላት ትሩፕሊስ ዝኾኑ ኣቕሽቲ ሮም ኣብ ሓደ ቅዱስ ዝኾነ በዓቲ ይእከቡ። እቲ በዓቲ መስረቲ ሮም ዝኾኑ ዕሸላት ሮሙለስን ሮሙስን በታ ሉፓ ተባሂላ ትፍለጥ ኣንስተይ ተኹላ ዝተዓንገሉሉ ቅዱስ ሰፈር እዩ። እቶም ኣቕሽቲ ጤል ንፍርያምነት ከልቢ ድማ ንንጽሕና ኢሎም ይስውኡ። ብደም ዝተሓበሰ ቅላጥ ቆርበት ናይታ ጤል ሒዞም ድማ ናብ ጐደና ብምውጻእ ንኣንስትን ግራውትን በቲ ቆርበት ገይሮም ይጥፍጥፍዎም። ኣንስቲ ሮም እቲ ምጥፍጣፍ ኣብቲ ቅጽል ዓመት ዝያዳ ፍርያም ከም ዝገብረለን ስለ ዝኣምና በቲ ደም ዝተጸየቐ ቆርበት ጤል ፍርሒ ዝብልዋ ኣይቀርበንን። ብመሰረት ገለ ጽዋታት ኣብ ኣጋ ግዜ ናይቲ በዓል ኣዋልድ ሮም ኣብ ሓደ ገዚፍ ጻሕሊ ኣስማተን የንብራ ነበራ። ነጨበረር ናይታ ኸተማ ድማ ካብቲ ገዚፍ ጻሕሊ ስም ብምምራጽ ምስታ ሰበይቲ ንዓመት መመላእታ ይቋረኑ ነበሩ። በቲ ምዝማድ ድማ ዝበዝሐ ግዜ ንመርዓ ይበጽሑ ነበሩ። መዓልቲ ቫለንታይን ዕለተ ፍቕሪ። ወላ እኳ ሉፕሪካልያ ኣብ ወሳኒ እዋን ምስ ፍሕፋሕ ክርስትና ሰሪሩ እንተነበረ ኣብ 5ይ ክፍለ ዘመን ጳጳስ ገላሲዎስ ንለካቲት 14 ከም መዓልቲ ቅዱስ ቫለንታይን ክትከውን ምስ ኣወጀ ግና ሉፕሪካልያ ዘይክርስቲያናዊ ተባሂሉ ንኸይበዓል ተወገዘ። ነዊሕ ከይጸንሐ እምበር እቲ በዓል ምስ ፍቕሪ ክትኣሳሰር ዝጀመረ። ኣብ ማእከላይ ክፍለ ዘመን ኣብ ፍራንስን እንግሊዝን 14 ለካቲት ኣዕዋፍ ዝፋቐራሉ ወቕቲ ምዃኑ ብሰፊሑ ይእመነሉ ነበረ። ነቲ መፋርቕ ለካቲት መዓልቲ ፍቑራት ክኸውን ኣለዎ ዝብል ሓሳብ ድማ ዘራጉድ ነበረ። ሽሕ እኳ ናይ ቫለንታይን ጽሑፍ ክሳብ ድሕሪ 1400 ዘይጀመረ እምበር ናይ ቫለንታይን መልእኽታት ግዳ ቅድሚ ማእከላይ ክፍለ ዘመን ጀሚሩ ዘውትር እዩ ዝነበረ። እታ ስጋብ ሕጂ ተዓቂባ ዘላ ዝግደመት ቫለንታይን ምዃና ዝእመነላ ኣብ 1415 ዱክ
ናይ ኦረሊነስ ዘነበረ ቻርለስ ናብ በዓልቲ ቤቱ ዝጸሓፋ ግጥሚ እያ ቻርለስ ነታ ግጥሚ ድሕሪ ኣብ ኩናት ኣጊኒኮርት ምምራኹ ምስ ተኣሰረ ካብ ለንደን ታወር ኮይኑ ሰዲድዋ እታ መልእኽቲ ድማ ኣካል እኩባት ጽሑፋት ኮይና ኣብ ለንደን ኣብ ዝርከብ ቤት ንባብ ብሪቲሽ ተዓቂባ ትርከብ ድሕሪ ሓያለ ግዜ ከም ዝተፈልጠ ድማ ንጉስ ሄንሪ ሓምሻይ ጆን ሊድጌት ንዝተባህለ ጸሓፋይ ብምቑጻር ንጓል ባይሎስ ዝኾነት ካተሪን ናይ ቫለንታይን ጽሑፍ የሰናድ ኣላ ነይሩ እዩ ዘውቱር ናይ መዓልቲ ቫለንታይን መልእኽታት መዓልቲ ቫለንታይን ብዘይካ ኣብ ሕቡራት መንግስታት ኣሜሪካ ኣብ ካናዳ መክሲኮ ንግስነት ብሪጣንያ ፈረንሳን ኣውስትራልያን ይበዓል ኣብ ንግስነት ብሪጣንያ መዓልቲ ቫለንታይን ክኽበረሉ ዝጀመረ ኣብ ከባቢ 17 ክፍለ ዘመን እዩ ኣብ 18 ክፍለ ዘመን ኣዕሩኹን ፍቑራትን መላእ ሕብረተሰብ ንግስነት ብሪጣንያ ንእሽቱ ህያባት ፍትወት ወይ ብኢድ ዝተጻሕፉ መልእኽታት ይለዋወጡ ነበሩ ብሰንኪዚ ዝተረኣየ ናይ ሕትመት ቴክኖሎጂ ኣብ 1900 ዝተሓትሙ ካርድታት ብኢድ ዝጸሓፉ ዝነበሩ ደብዳቤታት ተክእዎም ቀጥታዊ ናይ ምግላጽ ስምዒት ምስ ዝዳኸም ሰባት ሬዲሜድ ዝኾኑ ካርድታት መተካእታ ዘይብሎም ዝቐለሉ መተንፈሲ ስምዒታቶም ገይሮም ወሰድዎም ዝሓሰረ ናይ ፖስት ኣገልግሎት ብግዲኡ ንምስፍሕፋሕ ምስዳድ ናይ ቫለንታይን መልእኽታት ዓብ ተራ ተጻወተ ኣሜሪካውያን ብኢድ ዝተሰርሐ ናይ ቫለንታይን መልእኽታት ኣብ 1700 ኣቢሎም ክጥቀሙ ከም ጀመሩ ይግመት ኣብ 1840ታት ኤዘር ኣህዋልድ ኣብ ኣሜሪካ ናይ ፈለማ ዝኾነ ብብዝሒ ዝፈረየ ቫለንታይን ምሻጥ ጀመረት ሆውላንድ ትሸጦ ዝነበረት ቫለንታይን ሕልፍ ዝበለ ፈጠራ ዝንጸባርቐሉ ብሪክያሞ ሪበንን ሕብራዊ ስእልታት ዝወቀበ ብምንባሩ ኣደ ቫለንታይን ዝብል ስም ክጠብቃ ኽኢል እዩ ብመሰረት ጸብጻብ ማሕበር ናይ ካርድ መልእኽታት ዘ ግሪቲንግ ካርድ ኣሶሴሽን ዓመታዊ 1 ቢልዮን ካርድታት ከም ዝስደዱ ይፍለጥ በዚ ድማ መዓልቲ ፍቑራት ንበዓል ልደት ዓመታዊ 2.6 ቢልዮን ካርድታት ዝስደድሉ ተኸቲሉ ኣብ ዓለም ካልኣይ ዝበዝሐ ካርድታት ዝስደደሉ በዓል ኮይኑ ንረኽቦ ብገምጋም 85 ሚእታዊት ቫለንታይን ብደቂ ኣንስትዮ ከም ዝዕደግ ምስ እንሰምዕ ግን እንታይ ምበልና ደቂ ኣንስትዮ ሓሸሽቲ ዶ ወላስ ፈቃራት እየን ምበልና እዛ ሕቶ ንዓኹም እያ ትምልከት ጸሓፊ ሃብቶም ኪዳነ ለካቲት 14 2013 ከመስግነኪ ኣንቲ በዓልቲ ሰናይ ውዕለት ከመስግነኪ ሎሚ ፀሓይኪ ዓረበት ኣይትኳሕኩሓኒ ንብዓተይ ምስ ነቐፀ ኣይትበል በጃኺ ከመስግን የመፅአ ሓልዮትኪ ሓልዮት ኣደ ዘይተቐስኒ ዝኸድኩ ኸይደ ፍቕርኺ ብበደለይ ዘይጐድል ከመስግነኪ ሎሚ ሃብን ዕድል እፈልጥ እየ ሰሓቕኪ ናብ በኽያት እፈልጥ እየ ህይወትኪ ናብ ስቅያት ከም ዝቐየርክዎ ከመይ ኢለ ክሕዶ ከመስግነኪ ግዳ ሕሉፍ ውሕጅ ሰዶ ሰብ ኮይነየ ሎሚ ቃንዛ ሰብ ዘንብዓኒ ሰብ ኮይነየ ሎሚ ወፅዓ ሰብ ስምዓኒ ኩሉም ዝተኸስረ ምሂርኒ ግዜ ከመስግነኪ ግዳ ንብዓተይ እናወሓዘ ጽዒር ክንዲኺ ዘይቀንዕ ክተቕንዒ ፈቲን ክንዲኺ ጸማም ክተስምዒ እንታይ ድግበር እዩ ልዕሊ ዝገበርክዮ ከመስግነኪ መጽአ ስለይ ዝሓለፍክዮ እንቋዕ ሓጐሰኪ ድሕሪ ዝኹሉ ወፅዓ ትሸባሸብለኺ ኣትዩ ክመርዓ ሰሓቕ ክዝመልስ ሓዳር ግበረልኪ
كمسجنك يمسئين سناي وعلتي كمسجنك تصوار سلز حلفة كمسجنك ناي لبي نجيفة نعيك أتصوار صوريك فوقسني قديف الكابلني عرفت قرني تسفيت يوهانس عسرات احساس كلتشن 10 شوعتن زي راديو إرنا دمس راديو إرنا صباح كوقحيو تمنيت مستالبي مقانيتي منابرتي نابلكو مساخي زبلي كمي بزسلام لوميت الدهالي زرباخي ناخدعم نزازي لبواخي ملأخت موت كم زحازي سألمات نديوايت دقاقمي كينو رأيي تسفاخي يا قومي كأن زحمام رأسي زمحل زتحل مريت زتبب سماي زقمتقل دحرت عللتها معاز تذكرو درب حقوسيو انبزا بسيرو رزنات السلام زرعد انتخوني نورحن كواغبتن منبار انتخونني نقندي اللبنا زدف ايكونن عيننا مبار لبنا يسأل موتون تمنيت سلام تمنيت فقري تمنيت حاليوت تمنيت كبري نزخبيد سلام ما يترأي صبح كوقحيو نصبح رأي نمسكنكا جوسي ودباس هذه إذاعة إرنا. هنا إذاعة إرنا الدولية. فتوات تغتاتلت مدبنا بزقرمنا لكم تحسوا عاقبكم تزانيكم كتكونوا تسفانا قبرنا نايلهم تحسنا أبزازي من لنا أب مدبنا زلكم رأيتو يخون نغفيتا ويوان كقربالكم تلالي وصحفات مزلو بترمون دادراشانا نابريدي إرنا @gmail.com وي رادي إرنا @yahoo.com لكم لأخلنا كبتحنا يو بتوسخونا فيسبوك تسفيت يوهانس بموبال أبناي مل اختصاص انك تقد فلاي كم تقولوا كزغاخركم دالي بسترفه بزمس ربوع أبت مساسال ساعتين بستفليت حسن كساب نراخب تطعمو مس راديو إرنا عبز مدبزي لمحبراوي هيوت زنصبارقو صحفات قتمتات درستاتن وازاتاتن زغربو خوينم عب هيوت مزقاتمو صقاماتنا فتاتحو من عملقاختانا معلتاوي هيوتنا تذكروتات مئسنتن كالي نعطمامتانا بولكاوي هيوتنا نانصبارقه ززناقعن مخرطات زلقسن مدبيو تطعمو مس راديو إرنا زي خبركم سمعتنا ناي ساعة زي حفشاو تحستونا أبزي تزازيم الله سلامك تالكم دقيمنا نمسكن سلام